ኣዴኹም ጽገኤ ካብ ንቕሎ ኣዴታት ንምድሓን ህዝብን ሃገርን። ንኹልኹም ዝነኣስኩም ኣዴኹም፣ ነቶም ብዕድመ መሰታይ ዝኾንኩም ከኣ ሓፍትኹም ኤሪትራዊት እየ። ካብ ንቕሎ ኣዴታት ንምድሓን ህዝብን ሃገርን። ህዝቢ ኤሪትራ ጸማም እዝኒ ሂብካዮ ንስቓይ ህዝብኻ። ጸማም እዝኒ ሂብካዮ ንብርሰት ሃገርካ ኤሪትራ። ንዓ ድምጽኻ ካብ ንዓባ ኣብ መንእሰያት እዝነይ እንተጸለኹ ክዛረቡ ይሰምዕ። ኣብ ውድባት እዝነይ እንተጸለኹ ተዓሪቕና ኢና ሓድነት ክንገብር ኢና ዝብል ይሰምዕ። ኣብዞም ምሁራት እዝነይ እንተጸለኹ ዝስማዕ ነገር የለን። ኣብዞም ህዝቢ ኣብ ዲያስፖራ ዘለዉ እዝነይ እንተጸለኹ ቀሪቡ ዓወት፣ ሕጂ ቀሪቡ ዓወት ይብሉ፣ ሓንቲ ከይገበሩ፣ ሓንቲ ከይተቓለሱ ብስቕ ኢሉ ዓወት ኣይመጽእን እሞ ንዓ ንተኣከብ። እዞም ናይ ደለይቲ ፍትሒ ማዕከናት ዜና ኸኣ ኣብኦም እዝነይ እንተጸለኹ፣ ኣቢ ከም ዝበለ፣ ኢሳያስ ከም ዝበለ ክብሉ ከጋውሑ ይሰምዕ። ኣብዞም ደገፍቲ ዝበሃሉ እዝነይ እንተጸለኹ፣ ከበሮ እንዳድመቑ፣ ጣቕዒት እንዳጨብጨቡ እንዳደረፉ፣ ስቓይ ህዝቢ ኤሪትራ ዝናዋሕ ይኹን፣ ስቓይ ህዝቢ ኤሪትራ ዝናዋሕ ይኹን፣ ስቓይ ህዝቢ ኤሪትራ ዝናዋሕ ይኹን ዝሓዘ መልእኽቲ ይፍንዉ። እወ፣ ኣብዚ ግዜ ጣቕዒት፣ ሳዕስዒት፣ ምስ ህግደፍ ኮንካ ስቓይ ህዝቢ ኤሪትራ ተናዋሕ ማለት እዩ። ኣንታ ህዝቢ ንዓ፣ ኣንታ ህዝቢ ልብኻ ንድሕሬኻ ኣይጠወ። እቲ ጅግንነት ናይ ስድራኻ፣ ናትካ፣ ናይ ኣቦታትካ፣ ናይ ኣዴታትካ እዩ። ኣቱም መንእሰይ እትኾነ እውን ብዙሕ ርኢኹም መጺኹም ኢኹም። ምእንቲ እቶም ገዲፍኩሞም ዘለኹም ኣብ ትሕቲ ምድሪ ዝሳቐዩ ዘለዉ ኣሕዋትኩም፣ ኣዕሩኽትኹም፣ ቤተሰብኩም ስለኦም ሕሰቡ። ኣንታ ህዝቢ ኤሪትራ፣ ሰለስተ ርብዒ ናይ ኤሪትራ ቤት ማእሰርቲ ኮይኑ፣ እቲ ኣብ ትሕቲ ምድሪ ኮይኑ ዝሳቐ ዘሎ ህዝብኻ ምስ ኣናጹ፣ ምስ ጠበቕ፣ ምስ ትኳን፣ ምስ ቁማል፣ ምስ ቁንጪ፣ ምስ ጽምኢ፣ ምስ ጽምየት፣ ምስ ዋዒ፣ ምስ ዛሕሊ፣ ምስ ቁስሊ ተሳጓጒዶም ኣብኡ ብቁስሊ ሰብ ንሰብ ተጠባቢቑ ንግሆ ንግሆ ኸኣ ሬሳ ኮይኑ ይወጽእ ኣሎ። ንዓባ ህዝበይ፣ ንዓ ሓደ ክንዲ ጽፍሪ ዝኸውን ምቾት ዘይረኸበ ኤሪትራ ስልኡ ሕሰብ። ስለ እንዳበላዕና፣ ስለ እንዳሰተና፣ ስለ እንዳተኸደና፣ ስለ ዝደቀስና፣ ግዜ ከለና ስለ ዝሓሰብናዮ ንህዝቢ ኤሪትራ፣ ነቲ ህዝብና ዝስደድ ዝጠሚ ዘሎ ስለ ዝኾነ ከነዕውት ኣይከኣልናን። ንዓ ህዝበይ፣ ንዓ ህዝቢ፣ ኣንታ ህዝቢ ትጽዋዕ ኣለኻ። ብንቕሎ ኣዴታት ንምድሓን ህዝብን ሃገርን ትጽዋዕ ኣለኻ። መንእሰያት፣ ደቂ ኣንስትዮ፣ ውድባት፣ ምንቅስቓሳት፣ ማሕበራት፣ ሓይሊ ዕማማት፣ ምሁራት፣ ኩልኹም ትጽውዑ ኣለኹም። ካብዞም ኩልኹም ከኣ ድዛረብ ክሳዕ ሕጂ ኣይሰማዕኩን። ኣነ ኣእዛነይ ኣይሰምዓን ብዛዕባ ዝብሎ ዘሎ ኣብይ ወኪል ኮይኑልኩም እየ፣ ኣነ እየ ወኪልኩም እንዳበለ ምሁራት ኣይተዛረቡ፣ ውድባት ኣይተዛረቡ፣ ወፂኦም ኣብ ማዕከን መንእሰያት ኣይተዛረቡ፣ ህግደፋውያን እኳ እሱ እቲ ናቶም ድልየት ምንዋሕ ስቓይ ናይ ህዝቢ እዩ። ሕጂ እውን ኣንታ ህግደፍ ሃገርካ ትዓብየካ። ካብ እሰያስ ህዝብኻ ይዓብኻ። ህዝብና ጥራይ ኣይኮኑን፣ ህዝቢ ደለይቲ ፍትሒ ጥራይ ኣይኮኑን ጸገም ዝረኽቡ ዘለዉ፣ ህዝቢ ሙሉእ ኤሪትራ እዩ። ክሳዕ ክንደይ ጭካነ ኣለካ እዩ። ኣታ ህግደፋውያን፣ ኣቱም ኮንስላት ኣብ ኤውሮጳ ዘለኹም፣ ክሳዕ ክንደይ ዘገርም እዩ። እቲ ኮንስል በዓል ርእሶም፣ በዓል ኮንስል ኣርኣያ ኣብቲ ማእከል ኣዲስ ኣበባ ከሎስ ሞይቶም፣ ኣብኡ ከለዉ ሞይቶም። እንታይ ኢሉ ኣብይ? ኣነ እየ ዝውክል ንእስያስ ኢሉ ብዛዕባ ምትብባዕ ናይ መንእሰያት ኢትዮጵያውያን እዚ ግበሩ ዝግበሩ ኣቦታትኩም ሰብ ታሪኽ እዮም ኣብ ዝብል ጽሑፍ ኣንቢቡ። እዘን መቓልስተይ ንቕሎ ኣዴታት ንምድሓን ህዝብን ሃገርን ይብላ ኣለዋ። ንዓ በጃኻ ህዝበይ፣ ኣነ እውን ምስአን ኮይነ ይብል ኣለኹ። ንዓ በጃኻ ህዝበይ፣ ህዝቢ ኤሪትራ፣ ንዓ ተለዓል፣ ንዓ ተለዓል። ንሕና እውን ዝበልኩምና ክንሕግዝ ንኽእል ኢና። ንዓ ተለዓል ህዝበይ፣ ስለ ዝሰማዕኩምኒ የመስግነኩም። ስቓይ እቲ ውጹዕ ህዝቢ ኤሪትራ ኣብ ትሕቲ ምድሪ ክነብር ተፈሪዱ ዘሎ ኣብ ሓጺር ግዜ ዝውዳእ ይኹነሉ። ሰላም ንዓኻትኩም፣ ሰላም የውርደልና። የቐንየለይ እንደገና ብምስማዕኩም።